ሄይ ጋይስ፣ ከመይ ቀኒኹም? ኣብ ዘለኹሞ ሰላም ክትህልዉ ተስፋ ንገብር። እዚ ካብ ማሌት ፕሮዳክሽን ዝፍኖ ቱቶርያል ክላስ ናይ ፎቶሾፕ እዩ። ናይ ኣብ ዝሓለፈ ክላሳትና ጀሚርና ከም ዝነበርና ካልኣይ ሴጅ ትከታተልዎ ስለ ዝነበርኩም ምድጋሙ ኣየድልን እዩ። ሎማዓንቲ ድማ ኣብቲ ናይ ካልኣይ ስቴጅ ብዛዕባ ናይ ቴንኪዩ ካርድስ ብኸመይ ትሰርሕ። ቴንኪዩ ካርድ ማለት ኮንፌት ማለት እዩ። ብናይ ኣስመራ፣ ኣስመራ ኣክቹዋሊ ኮንፌት ኢና ንፈልጦ ነርና። ኣብ ኣስመራ ምስ ወፃና ከዓ ብቴንኪዩ ካርድ ማለት እዩ። ኦኬ፣ ሶ ብቴንኪዩ ካርድ ናይ መርዓኻ ኮንፌት ብኸመይ ተዳሉ ቅልል ዝበለት ሎማዓንቲ ክንመሃር ኢና። ሌትስ ጎ። ሓደሽቲ ኣባላት እንተ ደኣ ሃሊኹም ኮንኩም ሳብስክራይብ ብምግባር ክትከታተሉና፣ ነባራት ተኮይንኩም ከዓ ንሰርሖ ዘለና ብምሉኡ ምሳና እናደገምኩም ከተተባብዑና ሼር፣ ሳብስክራይብ፣ ኮመንት፣ ሃናፂ ርእይቶኹም ክትቡና ተስፋ ንገብር። ሶ ናይ ሎማዓንቲ ክላስና ክንቅፅል ኢና። ፎቶሾፕ ንእቶ፣ ኒው ንኽፈት። ኦኬ፣ ከምቲ ናይ ቀደምና ማለት እዩ። ሶ ኢንች ኢና ክንገብር፣ ናይ ሎማዓንቲ ትምህርትና ብኢንች ክንሰርሕ ኢና። ኦኬ፣ 300 ሪዞሉሽን ግበርዎ። ኢንች 6 ብዚ ክንቅይሮ ኢና ማለት እዩ። ኦኬ፣ 2.2 ማለት እዩ። ኦኬ፣ 2.2 ግበርዋ እዚኣ ኢንች እና ብ6 ኢንች ክንገብራ ኢና። ኦኬ፣ ከምዚኣ ክንሰርሕ ኢና ናይ ሎማዓንትና፣ እዚኣ ክትኮን እያ ማለት እዩ፣ ቅጥን ዝበለት። ኦኬ፣ ስለዚ ኣምፂኣትልና ኣላ። ንኸይድ ናብቲ ዝደለናዮ ስእሊ ናይቲ ንሰርሓሉ ንምፅእ። እዛ ናይ መርዓ እዚኣ፣ እዛ ናይ መርዓውቲ ክንሰርሕ ኢና ሎማዓንቲ ማለት እዩ። ኦኬ፣ እዞም ፅቡቓት መርዓውቲ ክንሰርሕ ኢና ሎማዓንቲ። ዶኩሜንትኩም ኣምፅኦ ከምኡ ጌርኩም። ሶ ስሒብኩም ናብታ ዶኩሜንትኩም ኣትውዋ። ቀላል ዝኾነት ቴንኪዩ ካርድ ኢና ሎማዓንቲ ክንሰርሕ፣ ብጣዕሚ ቀላል ዝኾነት። ኦኬ፣ ኣልት ኤንድ ሽፍት ሒዝኩም ዕብይዋ። እንታ ናይ ኩሉ ግዜ ትምህርትና ብዘይ ኣልትን ብዘይ ሽፍትን ከይትትንክፍዋ። ኣልት ኤንድ ሽፍት ሒዝኩም ግን ከምዚኣ ጌርኩም ተንክፍዋ እታ ስእልኩም። ኦኬ፣ ከምዚኣ ጌርኩም ኣስተኻኽል ከተብልዋ ትኽእሉ ማለት እዩ። እዚኣ ታሕቲ። ቴንኪዩ። ብድሕሪ እዚ ናይ ላዕሊ እንታይ ዝበሃል ኮይኑና ኣሎ ሓቀይ? ፃዕዳ ተሪፉና ኣሎ። ንእሽተይ ነዋሕ። ንምንታይ ኣንዊሕናያ ዳሕራይ ክንሪኦ ኢና ደሓነይ። ኦኬ፣ ሶ ከምዚ ጌርኩም ኣዕብይዋ። ሰሌክት ግበራ ካብዚ ንእሽተይ። ኦኬ፣ ራይት ክሊክ፣ ፊዘር፣ 11 ግበርዎ ፊዘር ወይ 15 ክትገብርዎ ትኽእሉ ኢኹም። እዚ ከምዚ ዝበለኩም። ኦኬ፣ 15፣ ኮንትሮል C ኮፒ ክትገብርዎ ትኽእሉ ኢኹም። ኤንድ ዘን ኮንትሮል V ማለት እዩ፣ ፔስት ክትኮን ትኽእሉ እያ። ተዘይኮነ ከዓ ራይት ክሊክ ጌርኩም ኮፒ ሌየር እውን ክትብልዎ ትኽእሉ ኢኹም ማለት እዩ። ኦኬ፣ ራይት ክሊክ ኮፒ ሌየር እውን ክትብልዎ ትኽእሉ ኢኹም ማለት እዩ። ኮፒ ሌየር ቪያ ኮፒ ማለት እዩ። ኦኬ፣ ኤንድ ዘን ብድሕሪ እዚኣ ተዕብይዋ ንእሽተይ፣ ኣልት ኤንድ ሽፍት ሒዝኩም ሽዑ ንላዕሊ ትስሕብዋ። ኦኬ፣ ትሪእዋ ኣለኹም። እዚኣ ክንገብራ ኢና። እቲ ፊዘር ኣይረአን እዩ ዘሎ እዚ። ፊዘር ስለ ዝገበርና ጽቡቅ ጌርና። ኦኬ፣ ሶ እዚኣ ኣልት ሒዝኩም እንደገና ንላዕሊ ትደግምዋ ኣለኹም ማለት እዩ። ኦኬ፣ ኦኬ፣ ጉድ። ስለዚ ከምኣ እናገበርኩም ኣልት ሒዝኩም ንላዕሊ ከተዕብይዋ እውን ትኽእሉ ኢኹም። ከምዚ ጌርኩም ንእሽተይ ከምዚ ጌርኩም ኣስተኻኽል ተብላ፣ ሽዑ ኣልት ሒዝኩም ከምዚ ጌርኩም ኣዕብይ። ኦኬ፣ ኤንድ ዘን ናይ ላስት ማለት እዩ። ኣልት ሒዝኩም ከምዚ ጌርኩም ተዕብይዋ። እዚኣ ናይ ላስት እያ እዚኣ። ጉድ። ሶ ከምዚኣ ጌርኩም ፃዕዳ ትገብርዋ ሰማይ ዳርጋ ምስኡ ከም ደሎ መሲልና ኣለና ማለት እዩ። ኦኬ፣ ሶ እዚ ብምሉኡ ኣልት ሒዝና ኮፒ ክንገብሮ ዝፀናሕና እዚ። ሶ ኩለን ዘን ሰሌክት ትገብርወን እዚአን ኣብዚኣ ሒዝኩም ኤንድ ናብታ ሽፍት ሒዝኩም ናብታ ናይ መወዳእታ ናብታ ስእሊ ትኸዱ፣ ክሊክ ትገብርወን ኩለን ሰሌክት ክኾና እየን። ተዘይኮነ በብሓደ ብኮንትሮል እናገበርኩም ትገብርወን ትኽእሉ ኢኹም። ሶ ራይት ክሊክ ጌርኩም ሽዑኡ እዚኣ ጌርኩም መርጅድ ሌየርስ። ኦኬ፣ መርጅድ ሌየርስ ክንገብር ኢና ማለት እዩ። ከምዚኣ ትኮነልና እያ እዚኣ ስእሊ ማለት እዩ። ኦኬ፣ ሶ ትኹን እዛ ስእሊ ከምዚኣ። ብድሕሪኡ እንታይ ክንገብር ኢና? ቴክስት ክንፅሕፍ ኢና። ቴንኪዩ ካርድ ኤንድ ዕለት ከዓ ክንገብር ኢና ማለት እዩ። ስለዚ ቴክስት ንገብር ኣብዚ፣ ብጣዕሚ ዓብዪ ኣሎ እዚ፣ 30 ክንገብሮ ኢና። ቴንኪዩ ክንፅሕፍ ኢና ማለት እዩ። ቴንኪዩ ኮንትሮል ግበሩ፣ ወዲኣ ኣላ ቴንኪዩ። ኤንድ ኣልት ሒዝኩም ስሕብ ከምቲ ናይ ኩሉ ግዜና እዚኣ ኮፒ ማለት እያ። ኦኬ፣ ጉድ። ኤንድ ቴንኪዩ፣ ቴንኪዩ ከምዚኣ ክንገብራ ኢና ማለት እዩ። ጉድ። እዚ ከምዚ ከነምፅኦ ኢና፣ ከምዚ ጌርና ነስተኻኽሎ ኢና። እሺ፣ ቴንኪዩ ፅሒፍና ኣለና። ኦኬ፣ ሕጂ ከነስተኻኽለን ኢና። ንእሽተይ ዙም ዕብይዎ፣ ዙም ዕብይኹም። ኦኬ፣ እዚኣ ተስተኻኽልዎ ትኽእሉ ኢኹም። ኦኬ፣ ንእሽተይ እዚኣ ንእሽ ከነብሎ ኢና። እዚ ፃዕዳ ኮይኑ ስለ ዘሎ ግን እንታይ ክንገብረሉ ኢና? ዝኾነ ነገር ክንገብረሉ ክንክእል ኣለና። እዚ ምሽ? ስለዚ እንታይ ክንገብረሉ ኢና ሲልኩም ሓደ ፅልም ዝበለ ወይ ካልእ ዓይነት ሕብሪ ክንገብረሉ ኢና። ኒው ሌየር ክፈቱ። ኤንድ ዘን ሌትስ ጎ ወደዚ ኣብዚ ናይ ከለር ማለት ፔን መግበሪ ፀሊም እዚኣ ፔን ንግበራ። ኣብዚ መፂና እዚኣ ኣልት ሒዝና ከምዚኣ ጌርና ክንፅሕፋ ኢና። ኦኬ፣ ኣብዛ ላዕሊ መፂና ኣለና። እዚኣ ጌርና ቴንኪዩ፣ ቴንኪዩ። እዚኣ ጌርኩም ተዕብይዋ ትኽእሉ ኢኹም። ሕልፍ ተብሉዋ ንእሽተይ ካብኡ ማለት እዩ። ወይ ድማ ማዕርያ ማዕርያ ግበርዋ። እሺ፣ እነዘን ብድሕሪ እንታይ ክንገብር ኢና? ኢሬዘር መደምሰስ። ኦኬ፣ ንእሽተይ የዕብያ ኣብልዎ እዚ። ኦፓሲቲ ይኹም ገለ መለ ቸክ ግበርዎ። ፍሎው ንእሽተይ ኣድሽ ከነብሮ ኢና ደሓነይ። እዚ ብጣዕሚ ዓብዪ ኣሎ። ታክለ እዚ። ኦኬ። ሶ ንኺድ። እዚ ጌርኩም ትድምስዋ። ኦኬ። እንታይ ጌርኩም ስስ ተብሎ። እዚኣ ትገብርዋ። ኤን ኦፓሲቲ ኤስቲሜት ዘሎ እዚ ትሪኦ ኣለኹም፣ ሃሳስ ግበርዎ ኦፓሲቲ። ያ፣ ከምዚ ግበርዎ። ከምዚ ግበርዎ እዚ። እንዘን ጌርኩም ድምስ ድምስ መሰበልኩምላ። ንእሽተይ ኣንእሽተ ብልዋ ኣብዚኣ ጌርኩም፣ እሺ። እንዘን ብድሕሪ ናብዚኣ ስሕብ ንእሽተይ። ጉድ። ካልኣይቲ ክንደግማ ኢና ንዓ ልክዕ። ኮፒ ግበራ። ኮፒ ግበራ። ኣንእሽዋ ሽዑ። ኣልት ሒዝኩም ኢኹም ተንእሽዋ። ኦኬ። ሪባ ኣለኹም ዶ? እዚኣ ትገብርዋ። And then ቴንክ ዩ ዝብል ዘሎ እንታይ ኮይንና ኣሎ? ሃሲስና ኣሎ። ዋይ? ቴንክ ዩ ብታሕቲ ተጻሒፋ ስለ ዘላ፣ ጸሊም ብላዕሊ ጌርናያ ስለ ዘለና። ስለዚ ክልቲኤን ዘን ጸለምቲ ብዚ ኣቲኹም ማርክ፣ ይቕሬታ፣ ኣብዚ መጺኹም ሰለክት ግበሩ ንክልቲኤን ስሒብኩም ናብ ቴንክ ዩ ትሕቲ ትገብርዋ። ቴንክ ዩ ብላዕሊ ክኸውን ሽዑ ማለት እዩ። And then ጸሊም ስለ ዘሎ ናይ ግድን እዩ ከምኡ ክኸውን። ሶ ሕብሪ ክንቅይሮ ኢና። ቴንክ ዩ ከም ኩሉ ግዜና ዳብል ክሊክ ጌርና ንኣቱ ኣብቲ ሌየር። ሶ ከነስተኻኽሎ ኢና ማለት እዩ። ክዳን ናይ ሰብኣያ ከምኡ ዓይነት ተገበርና ሕብሪ እስከ ንፈትኖ። ሰማያዊ ዓይነት ኣብ ድምቕ ዝበለ ወይ ሃሳስ፣ ያ፣ ከምዚ ክኾነልና ይኽእል እዩ። ኦኬ ንበላ። And then በቨልስ፣ በቨል ንእሽተይ እዚ ኣጉድል ከነብሎ ኢና። 5 ዘለዎ ሳይዙ 3 ክንገብሮ ኢና ወይ 2 ክንገብሮ ኢና። ሻዶው ከድልየና እዩ ግድን። ያ፣ ሻዶው ትሪእዎ፣ ሻዶው ክጽብቕ። ሻዶው፣ ሻዶው ከምዚኣ ኢልኩም ሻዶው ትገብሩላ። ኦኬ። ኦፓሲቲ ናይ ሻዶው እውን ከተጉድልዎ ትኽእሉ ኢኹም፣ ከተድምቕዎ ትኽእሉ ኢኹም። ሶ ከም ደስ ዝበለኩም ግበርዎ። እሺ። ሶ ይኸላ መስለኒ። ጉድ። ኦኬ ብሎ። እስከ ክንሪኦ። እዚኣ እያ ኮይና ዘላ ማለት እዩ። ትሪኦ ኣለኹም ካብቲ ክዳውንቲ ኣብዚ ዘሎ ብዘይፍለ መንገዲ ማለት። ሶ እታ ቴንክ ጥራሕ ተጻሒፋ ዘላ፣ እታ ዩ ክሳ ክንገብራ ኣለና ማለት እዩ። ዩ ከዓ ከምኣ ክንከውን ስለ ዘለዋ፣ ካብ ንዓ እንደገና ኣቲና ንገብር፣ ከምታ ናይ ዝሓለፈ ዘርኣኹም FX። ትሪኦ ኣለኹም እዚኣ? እዚኣ FX ዘላ ኣልት ሓዙ፣ FX ሒዝኩም ንላዕሊ ግበራ፣ FX ሃሳስ ትሪእዋ ኣለኹም? ያ፣ ጉድ፣ ኣብ ዩ ክትኣቱ ትኽእል እያ ማለት እዩ። ፍንዋ እባ። ዩ ከዓ ከምኣ ትቅየረልና ማለት እዩ። ኦኬ፣ ተቐይራ። ጉድ። ሶ ንኺድ፣ ዩ ንሓዝ፣ ንእሽተይ ከነጽብቦ ኣለና፣ ምኽንያቱ ወጺእና ኣሎ። ካብዛ ሕንጻጽ እዚኣ ክትወጽእ የብላ። ኦኬ፣ ሶ ዩ ንእሽተይ ክሳይ ኮይናትና ኣላ፣ ሽፍት ሒዝኩም። እዚ ሽፍት ዝኾነ ነገር ከይትትንክፉ፣ ስእልን ጽሕፈትን ብዘይ ሽፍት ኣይትንከፋን እየ። እዚአን ሓደራ። እዚኣ ጌርኩም ተስተኻኽሏ እዚኣ። ኦኬ፣ ቴንክ ዩ። ትኹን ዶ? ሕጂ ንእሽተይ ግን ከነህስሶ ኢና። እዚ ጸሊም ኣይፈተኽዎን ኣለኹ። ንእሽተይ ጸሊም ኢና እዛ ሓቂ። ሶ ንእሽተይ ሓዲን ከነህስሶ ኢና። ከምዚ ዓይነት ትኾን ኣላ። መስለኩምን? ዝኾነ ሕብሪ እውን ክንቅይረሉ ንኽእል። እዚ ሕብሪ ንዓኹም ከም ባህ ዝበለኩም ጌርኩም ከተስተኻኽልዎ ትኽእሉ ኢኹም። እቲ ናይ ሕብሪ ነገራት ናይ ቴንክ ዩ መጽሓፊ ገለ መለ ማለት እዩ። ኦኬ፣ ሶ እዚኣ ኣላትና። ኤንድ ዘን ብድሕሪ እንታይ ክንገብር ኢና? ሽም ናይ መርዓዊ ኤንድ መርዓት ተሪፍና ኣሎ ማለት እዩ። ኦኬ፣ ቅድሚ ናይ መርዓዊ ኤንድ መርዓት ሽም መጽሓፍና እንታይ ክንገብር ኢና መሲልኩም? እዚአን ከነንእሸን ኢና። ቦታ ናይ መርዓዊ ኤንድ መርዓት መጽሓፊ ንእሽተይ ስለ ዘላ ኣብዚ፣ እዛ ቦታ እዚኣ ከይትጸበና እዚአን ንላዕሊ ከነደይብ ኢና። ሶ ሰሌክት ግበርወን ኩለን። ዩ ሰሌክት ግበርዋ። ቴንክስ ትብል ዘላ ቴንክ ዩ፣ እዚኣ ናይ ቴንክ ዩ ድማ እዚኣ ሰሌክት ግበርዋ። ቀዳመይቲ ጸላም ናይ ሌየር ኤንድ ካልኣይቲ ጸላም ናይ ሌየር። እዚአን ኣሽማት ካብ ሕጂ ኣሽማት ክንቅይረሉ ክንጅምር ኢና። እዚ ኦኬ፣ ክርዳእኩም ኢለ ስለ ሕዚ ገደፍክዎ እምበር፣ ስለ ዝገደፍክዎ እምበር፣ ካብ ሕጂ ኣሽማት ክንገብረሉ ኢና። እዚ ኦኬ። ሶ እዚኣ ንእሽተይ ኣንእሽተ ብልዋ ኤንድ ዘን ንላዕሊ። ኤንድ ዘን ሽፍት፣ ሽፍት ሒዝኩም፣ ዘይ ሽፍት ከይትትንክፉ። ዘይ ሽፍት ከይትትንክፉ፣ ኦኬ። ዘይ ሽፍት ከይትትንክፉ። እዚኣ ኢልኩም ንላዕሊ፣ ንእሽተይ ንላዕሊ ክትስሕብዎ ትኽእሉ ኢኹም። ምኽንያቱ መጽሓፍ ምእንታን ክንረክብ ኣብዚ ማለት እዩ። ኦኬ። እዚኣ ትገብርዋ። ኤንድ ዘን ንቐጽል። ሽም። እዚኣ ንገብር። ልቢ ዘለዋ ማለት እዩ። ኦኬ፣ ወይስ ናብ ሮዝ ናይ ስለ ሰላም ኤንድ ሰላም፣ ሰላም ኤንድ ሳሚ። ኦኬ፣ ሾ ነዚኣ ኣልቲ ሒዝኩም እንደገና ድገሙለይ፣ እታ ጽሕፈት ኣልቲ ሒዝኩም ድገሙለይ፣ ኮዝ ዕለት ማለት እዩ። እዚ ዕለት እንታይ ኢና ዘለና? ኦክቶበር ኢና ዘለና? ዋላስ ኖቨምበር በጺሕና ኢና? ኖቨምበር በጺሕና ኢና መስለኒ። ያ፣ ኖቨምበር ኢና ዘለና። ዘላ ግን ንእሽተይ ንእሽተይ ስለ ዘላ ሳይዝ ኣላትና። ኣብዚኣ ንጎኒ ሒዝኩም፣ ኣብዚኣ ኢልኩም፣ ጉድ። ቴንክ ዩ ዘስተኻተልኩምና። ያላ፣ ጽቡቅ ክትኩሉ ተስፋ ይገብር። ሕብርታት ትመርፁ ትኽእሉ ኢኹም። ዝደለኹም ዓይነት ሕብርታት፣ ዲዛይናት ድዩ ዋላ ገለ መለ ክትገብሩ ትኽእሉ ኢኹም። ሶ እናወዳእና ኢና። ናይ ላስት ሓንቲ ተሪፋትና ኣላ፣ ናይ ላስት ተሪፋትና ኣላ። ጫፍ ጫፉ ዝኾነ ዓይነት ነገር ክንገብረሉ ኣለና። ኦኬ፣ ሶ ኒው ሌየር ክፈቱ። ፔንት እተው፣ ጸሊም ከም ዘሎ ዘረጋግጹ፣ ጸሊም ቅብእዋ እዚኣ። ኦኬ፣ ኤንድ ዘን ኢሬዝ እተው፣ ኢሬዝኩም የዕብይዎ፣ ዓብዪ ይኹን እዚ ወይ ኢሬዝ ክሳዕ ክንዲ ዝወ ተዓብየ ሽግር የብሉን። ይኹን ከምዚ እና ኦፓሲቲ ይጉደል። ኦኬ፣ ኦፓሲቲ ይጉደል። ኦኬ፣ እዚኣ ዓይነት ኣገባብ፣ ብኻልእ ቅልል ዝበለት መንገዲ ከኣ ኣላ፣ ንሳ እውን ከርእየኩም እየ። ሎማዓንቲ እዚኣ ከርእየኩም ስለ ዝደለኹ እየ። ኣብዚ ዝመጽእ ዘሎ ከኣ ብኻልእ ዓይነት መንገዲ እዚኣ ከኣ ከርእየኩም ማለት እዩ። ኦኬ፣ ሶ እዚኣ ሲስኩም ነዚኣ ቴንክ ዩ። እዚኣ ከይትጽልመና ከኣ እዚአን ክንከታተለን። ኦኬ፣ ጉድ። ጸሊም ጸሊም ጫፍ ጫፍ ማለት እዩ። ክትገብርዋ ትኽእሉ ኢኹም። ሶ ቴንክ ዩ ካር ናይ ሎማዓንቲ እዚኣ ክትከውን ትኽእል እያ ማለት እዩ። ሶ ቅልል ዝበለት። ብድሕሪኡ ኣዘላስቲ ግን ሽዑ ፕሪንት ኣገባብርኡ ከመይ ፕሪንት ክኸውን ክንሪኦ ኢና ማለት እዩ። ኦኬ፣ ሶ እዚኣ ተወዲኣ ኣላ። ስለዚ ሴቭ ኣዝ፣ ኮንትሮል ሽፍት S፣ ሴቭ ኣዝ ንኺድ ማለት እዩ። ወይ ድማ ሴቭ ኣዝ ከዓ ኣብዚ ኣቲኹም ከዓ እተው፣ ፋይል ኣቲኹም ሴቭ ኣዝ። ኦኬ፣ ኤንድ ዘን ብድሕሪኡ ቦታ ምረፅሉ፣ ኣብቲ ዝደለኹሞ ትሰርሕሉ ዘለኹም ቦታ ማለት እዩ። እሺ፣ ሶ ሎጎ ክንኣቱ ኢና ኣብቲ ኣነ ዝደለኽዎ ቦታ። ኦኬ፣ ሶ ሰከንድ ስቴጅ። ኦኬ፣ ኣብዚ ፔስት፣ ሴቭ ገብረ እየ። እዚ እንታይ ቀይሮ ፎቶሾፕ ዘሎ እዚ JPG። ኦኬ፣ ቀይሮ ሪኔም ግበሩላ። ኒው ዲዛይን፣ ኒው ዲዛይን ቴንክ ዩ ካርድ። ኦኬ፣ ቴንክስ ካርድ፣ ታንክስ ካርድ እያ። ኦኬ፣ ሶ እዚኣ ኣላ ማለት እዩ። ሶ ሴቭ ንበላ። ጉድ፣ 12፣ እዚ 12 ክኾን ኣለዎ ኩሉ ግዜ ኳሊቲ። ሓደ ሓደ ግዜ ከምዚ ሽዱሽተ ክትኮን፣ ሸሞንተ ክትጸንሕ ትኽእል እያ። ሶ ኳሊቲ 12 ግበሮ። ኦኬ በልዋ። ወዲኣ ኣላ ስራሓ ማለት እዩ። ኤንድ ዘን እዚኣ ክትኣትዋ ትኽእሉ ኢኹም። ሴቭ ኣስ ተልዮም ሴቭ ኣስ ትብላ፣ ሴቭ ተዘየለኹም ኖ ክትብላ ትኽእሉ ኢኹም። ንሕጂ ግን ትጽናሓልና ደሓነ። እዚኣ ክሎዝ ንግበራ። ኤንድ ዘን ኒው ንእቶ። ኦኬ፣ እዚኣ ዘርእየኩም ዘለኹ ንኹሉ ግዜ ኣይንደግማን ኢና፣ ንኹሉ ግዜ በዚኣ ኢኹም ባዕልኹም ትሰርዕዋ ማለት እዩ። ኦኬ፣ ሶ ሲክስ ዘሎ፣ ሲክስ ከም ዘሎ ይኹን፣ እዚ ግን ፎር፣ ቱ ዘሎ ፎር ክንገብሮ ኢና። 4 ኤንድ 6 ኢንች ማለት ኩሉ ግዜ ንኽንፈልጦ ናይ ፎቶ ፔፐር ሳይዝ እዩ። ፎቶ ፔፐር ማለት ተረዲኣትኩም ኣላ ምሽ? ኣብ እንዳ ሰኣላይ ኬድካ እትሰኣላ ስእሊ፣ እታ ሳይዝ ፕሪንት ገይሮም ዝህቡኻ፣ እና እንዳ ሰኣላይ ሳይዝ ናይታ ስእሊ 6 ባይ 4 ኢንች እያ እዚኣ ኩሉ ግዜ። ኦኬ፣ ሶ ሕጂ ቴንክ ዩ ካርድኻ ብኡ ሳይዝ ስለ ዝወፅእ 6 ባይ 4 ግበርዋ። ኤንድ ዘን ኦኬ በልዋ። ኦኬ፣ ጉድ። እንትኹላላ እዚኣ ላንድስኬፕ ክንገብሮ ኢና። ኢሜጅ ኣቲኹም ሮቴት ንዝግበሩለይ። ኦኬ፣ ሶ ኣምፅዋ እታ ስእሊ ሕጂ ከነምፃ ኢና። ኣበይና ሴቭ ጌርናያ? ኣብቲ ሎጎ። ኦኬ፣ ሶ ቴንክ ዩ ካርድ ኒው ዲዛይን እና ጌርናያ ዘለና መስለኒ ሓቂ። ሶ ነምፃ ኢና። ሰከንድ ስቴጅ ናይ ሎማዓንቲ ማለት እዩ። ማለት ኣብዚ፣ ኦኬ፣ ሰሪሕና ፎቶሾፕ ነምፅያ ንኽፈት። ጉድ፣ ካብ ፎቶሾፕ ናብታ ዶኩሜንትና ነምፅያ። ጉድ፣ እዚ ጌርና ሽፍት ኤንድ ኣልት ሒዝኩም ተንሱ። ሽፍት ኤንድ ኣልት ሒዝኩም ከምዚ ጌርኩም ተስተኻኽልዋ። ንእሽተይ ጻዕዳ ጻዕዳ ጫፍ ግደፉሉ፣ ፕሪንት ክኸውን ከሎ ምእንታን ከይቁረጽ። ከምዚኣ ትገብሩዋ። ኣልት ሒዝኩም ድገሙዋ እዚኣ። ኦኬ፣ ጉድ። ቅድሚያ ግን እንታይ ክትገብሩ ትኽእሉ ኢኹም? ክሎዝ በሉለይ እዚኣ ዳብል ክሊክ ጌርኩም ስትሮክ ክንገብረላ ኣለና። እዚኣ ጫፍ ጫፋ ቦርደር ዓይነት ማለት እዩ። ኦኬ፣ ሶ ጸሊም ስትሮክ ጌርና ቀጢን፣ ኦኬ፣ ዋን ክኾን ኣሎ፣ ቀጢን ክኾን ኣሎ። ሶ ስትሮክ ከምዚኣ ትገብሩዋ እዚኣ። ኣልት ሒዝኩም፣ ኦኬ፣ ኮፒ ትገብሩዋ፣ ንኽልቲአን ሰሌክት ትገብሩወን ኣልት ሒዝኩም። ቴንክ ዩ። ናይ ሎማዓንቲ ትምህርትና እዚኣ ትመስል ነይራ። ከምዚኣ ጌርኩም ሽዑ፣ እንዳ ሰኣላይ ኬድኩም ሽዑ ነዚኣ እንታይ ትገብሩዋ? ፕሪንት ትእዝዝዋ። ንኣብነት እዚአን ቴንክ ዩ ካርድ 100 ሰባት ተኾይኖም ዕዱማትኩም፣ ነዚኣ እንዳ ሰኣላይ ኬድኩም ክንደይ ግዜ ፕሪንት ትገብሩዋ? 25 ግዜ ነዚኣ ፕሪንት ትገብሩዋ። ኣብ ሓንቲ ስእሊ ኣርባዕተ ስለ ትወፅእ፣ 25 ታይምስ ኣርባዕተ 100 ይኾን ኣሎ ማለት እዩ። ሽዑ ተቋራርፅዎ፣ 100 ቴንክ ዩ ካርድ ሰሪሕኩም ኣለኹም ማለት እዩ። ኦኬ፣ ሶ ናይ ሎማዓንቲ ክላስና እዚኣ ትመስል ነይራ። ነዚኣ ሴቭ ኣዚኩም ፕሪንት ምግባር ጥራሕ ማለት እዩ። ዝተምሃርናዮ ኣብ ምትግባር ኣይንሕመቕ። ኣብ ኔክስት ክላስ ኣራኽበና። እዚ ማሌት ፕሮዳክሽን እዩ። ሓደሽቲ ተኸታተልቲ ኣለኹም ሳብስክራይብ ብምግባር ቤተሰብ ናይ ቻነል እዚ ክትኮኑ ብትሕትና ንሓትት። See ya.